እታ ምስኪን ጓል። ልብ ወለዳዊት ዛንታ። ደራሲ ሮቤል ብርሃነ ድሩይ። እታ ምስኪን ጓል። ሰላም ዝኸበርኩም ተኸታተልቲ መደባትና፣ ከመይ ቀኒኹም? ኣብ ህይወትኩም ሙሉእ ጥዕና፣ ኣብ ስራሕኩም ኣሳልጦ ዘለዎ ህይወት ድማ ንምነየልኩም። እሞ ካብ መጽሓፍ እታ ምስኪን ጓል ብዝብል በብምዕራፋቱ ዝተፈላለየ ዛንታታት ኢና ናባኻትኩም ነቕርብ ዘለና። ንሎሚ ድማ ኣብ ምዕራፍ 9 ጓል ኣንስተይቲ ዘይተመልአት ሰብኣይ እያ ብምባል ንዝተጻሕፈ ኢና ናባኻትኩም ከነብሎ። ላይክ፣ ሼር፣ ሳብስክራይብ ብምግባር ኣብ ጎንና ደው በሉ። ከምቲ ወትሩ እንብሎ ድማ ኣብ ኮመንት ርእይቶኹም ኣስፍሩልና። ንሕና ድማ ዝጎደለ ክንምልእ ቁሩባት ኣለና። ምዕራፍ 9 ጓል ኣንስተይቲ ዘይተመልአት ሰብኣይ እያ። ኣሪስቶተል። እዚ ኣሪስቶተል ዝበሃል ካብቶም ዓበይቲ ፍላስፋታት ሓደ እዩ። ተምሃራይ ናይ ፍላስፋ ሶቅራጦስ እዩ። ኣብ ጓል ኣንስተይቲ ዘለዎ ኣኽብሮትን ሓልዮትን ወሰን የብሎን። ካብ ቃላቱ ኢኻ ትምልከት። ስለዚ ንሕና ኸኣ ከምኡ ክንከውን ይግባእ። ጓል ኣንስተይቲ ዘይተመልአት ወዲ ተባዕታይ እያ። ገለ ሰነፋት ሰባት ኣለና ንጓል ኣንስተይቲ ከም ባርያ ንሪኣ። ግን እቲ ሓቂ ከምኡ ኣይኮነን። እኳ ደኣ ልዕሊ ወዲ ክትክበር ኣለዋ። ብመጀመርታ ኣብ ቅድሚ ፈጣሪ ኩሉ ክቡር እዩ። ምኽንያቱ እግዚኣብሔር ኣምላኽ ብመልክዑን ብኣምሳሉን እዩ ፈጢሩና እሞ ኩልና ክቡራት ኢና። ስለዚ ንኹሉ ሰብ ከነኽብር ይግባእ። ክቡር ሰብ ጥራይ እዩ ክብረት ዝርዳእ። ክቡር መጠን ነብሱ የኽብረካ፣ ሕሱር ድማ መጠን ነብሱ የሕስረካ ከም ዝብሉ ለባማት ኣቦታትና። ስለዚ ንማንም ሰብ ከይፈለና ከነኽብር ይግባእ። እቲ ኣብ ልዕሊ ጓል ኣንስተይቲ ኣኽብሮት ዘይብሉ ሰብ ካብ ጓል ኣንስተይቲ ከም ዝመጸ ኣይፈልጥን እዩ ዘሎ። ንምንታይ ግና እዚ ሓሳብ እዚ ኣብ ርእስኻ ተምጽኦ? ኣዴኻ ጓል ዶ ኣይኮነትን? ሓፍትኻኸ ጓል ዶ ኣይኮነትን? ሓትነኻኸ ጓል ዶ ኣይኮነትን? ኣሞኻ እውን ጓል እያ። እሂ ኣይኮነን ድዩ? ንምንታይ ደኣ እሞ ኣብ ልዕሊ ጓል ኣንስተይቲ ድንጋጸን ኣኽብሮትን ዘይብልካ? ከምቲ ንስኻ እትደልዮ ስለ ዘይኮነ ዲኻ ኣኽብሮት ዘይትህባ? ወላሲ እንታይ እዩ? ንዓይ ኣይርድኣንን እዩ እሞ በጃኻ ንዓኻ ተረዲኡካ እንተሎ ጽቡቕ ጌርካ ረድኣኒ። ካባኻ ክመሃር። ግን ንስኻ ትምሃር ኣይትመስልን ኢኻ። ሰብ ኢኻ፣ ንሰብ ኣኽብር። በጃኻ ኣስተውዕል። ኣንጋረ ፍላስፋ ከምዚ ይብል፣ ንሳ ለባም እንተ ደኣ ኮይና፣ ግብራ ድማ ዝጸበቐ እንተ ደኣ ኮይኑ፣ ሰብኣያ ከም ሰብ ኣይኮነን፣ ከም መላእኽቲ ደኣ እምበር። ኣንጋር ፍላስፋ ገጽ 85። ስለዚ ንስኻ ድማ መዓስ ክብረት ትፈልጥ ኮንካ እምበር፣ ንጓል ኣንስተይቲ እንተ ተኽብራ ነይርካ፣ ናብራኻን ሓዳርካን ከም ሰብ ኣይኮነን፣ ከም መላእኽቲ ምኾነ። ግን ባዕልኻ ስፍራ ናይ ሰይጣን ይሕሸኒ ኢልካ እንታይ እሞ ክንብል? ንምዕድ እምበር ኣይንዘብጠካን። ግን ዝሓወይ፣ ሓደራኻ፣ ዓሌት ኣይትፍለ። ንኣዴኻ ጥራይ ኣይተኽብር፣ ንኹለን ኣዴታት ኣኽብረን። ንሓፍትኻ ጥራይ ኣይትፍቶ። ኢድ ሸናሒት ጸናሒት ከም ዝበሃል ሓሊፉ ከይጸንሓካ ተጠንቀቕ። ንስኻ ኣብ ልዕሊ ጓል ኣኽብሮት ስለ ዘይብልካ፣ ምናልባት ኣኽብሮት ዘይብላን ንዓኻ እተሕስርን ከይተጋጥመካ እሞ፣ መዋእል ህይወትካ ምሉእ ክትሓስርን ክትዋረድን ከይትነብር። ኣብ ምልኣት ናይ ምንባር ጥበብ እትብል መጽሓፍ ብዘካርያስ ሃይለ ዝጸሓፋ ኣብ ገጽ 14 ዘሎ ከምዚ ዝስዕብ ኢሉ ጽሒፉ ኣሎ። ጓል ኣንስተይቲ እታ ዝኸበረትን ክትሕብሐብ ዝግብኣ ኣካል ሕብረተሰብ ክንሳ፣ ኣባና ኣብ ኤርትራውያን ዝወረደ ኣደራዕ ግን ወላዲት ኣይትስማዓዮ ይብል። ስለዚ ጓል ክትሕብሐብ ጥራይ እዩ ዝግብኣ። እዚ ማለተይ ግና ወዲ ክሕብሐብ የብሉን ማለተይ ኣይኮነን። እንታይ ደኣ ጓል እታ ክብርቲ ፍጥረት እያ እሞ ክብረታ ኣይንኽላእያ እየ ዝብል ዘለኹ። ጓል ተጨኪና ካብ ሓራስ ነብሪ ትብርትዕ እያ፣ ደሓር ከይትሕይለካ። ሕጂ እውን ኣንጋረ ፍላስፋ ከምዚ ይብል። ብዛዕባ ሕስምቲ ጓል ክዛረብ እንከሎ፣ ዘማዊትን ንሰብኣያ እተታልልን ተንኮለኛ ሰበይቲ ካብ ዓርኪ ሰብኣያ እያ ወዲ እትወልድ ይበል። ስለዚ ንስኻ ንጓል ተታልልን ተንብዕን ትዕምፅን እንተኾይንካ፣ ንዓኻ ድማ ከምኣ ከም ተጋጥመካ ክትፈልጥ ኣለካ። እታ ካብ ልብኻ እተፍቅራ ዝነበርካ ጓል ሕጂ ግና ካብቲ ንስኻ እትኣምኖ ዓርክኻ ወዲ ተበኪራ። ንስኻ ኸዓ ናይ ወዲ እታ ካብ ልብኻ እተፍቅራ ጓል ኣባሊጊ ኾይንካ። ንስኻ ሓሲብካዮ ዝነበርካ ክብርቲ በዓልቲ ቤትካ፣ ንሳ ጌራቶ ዘላ ካብቲ ተኣምኖ ዓርክኻ ወዲ ወሊዳ። ወረ እዚ ጥራይ ኣይኮነን፣ ንዓኻ ምእንታን ከተሕርቕ ነቲ ወዲ ብሽምካ ስም ተውፅኣሉ። ዓርከይ፣ ብዘይ ቀል ዓለም ትሚልካ ጥራይ ተቐበሎ። ኢድካ እንድያ። ስለዚ ሕጂ እውን ተምሃር። ካብ ሎሚ ጀሚርካ ንጓል ኣንስተይቲ ኣኽብራን ሕፈራን እሞ፣ ሽዑ ንዓኻ ድማ እተኽብረካን እተሓፍረካን ጓል ኣንስተይቲ ባዕላ መዓልቲ ሓልያ ክትመፀካ እያ እሞ፣ ኣጆኻ። ካብ ሎሚ ጥራይ ተበገስ። ምዕራፍ 10። ክትሕመ እንከለኻ ትሕጐስ ዶ? ሰባት ክሓምዩኻ እንከለዉ ዘይትሕጐስ እንተኾይንካ፣ ትዓቢ ከም ዘለኻ ትፈልጥ የለኻን ማለት እዩ። ትርጉም ሕሜት ትርዳእ ኣይመስለንን፣ ምኽንያቱ ዝዓቢ ዘሎ ሰብ እዩ ብፍሉይ ዝሕመ። ጸላእቱ ብጣዕሚ ብዙሓት እዮም። ሕሜት ንዓኻ ክዳን ኣይቀደልካን እዩ። ንሓመይቲ ግን ክዳኖም ዘይኮነሲ ግዜኦም እዩ ጽቡቕ ገይሩ ዝቐደሎም ዘሎ። ግዜኦም የጥፍኣሎም ከም ዘሎ ግን ኣይፈልጡን እዮም። ስለዚ ንሓመይቲ እምበር ንዓኻ ኣይንታይካን እዩ እሞ፣ ንዝሓምየካ ሰብ ኣይትገደሰሉ። ፍላስፋ ሶቅራጦስ ብዛዕባ ዝሓምይዎ ሰባት ክዛረብ እንከሎ ከምዚ ይብል፣ "ሓመይቲ ኣይጎድኡንን እዮም፣ ምኽንያቱ ስለ ዘይሃርሙኒ" ይብል። ሓመይቲ ንዓኻ 10 ግዜ ወላ የሕመዩኻ ከበር ክትገብረሎም የብልካን። እንተ ሓመዩኻ ይሃርሙኻ ስለ ዘየለዉ ኣይተቃልበሎም። እንተ ኽኢልካ ምኽርኻ ለግሰሎም። ብፍቕሪ ዝተሓወሶ ትሕትና ጌርካ ክትምኽሮም እንተ ዘይክኢልካ ግን ትም ኢልካ ጉዕዞኻ ቀጽል። ንሕና ደቂ ሰባት ንኸማና ሰብ ብሕሜት መዓንጣ ከብዱ ኢና ነውፅኦም። ንዓና ክሓምዩና እንከለዉ ግን ጸላዕላዕ ይብለና። ከምቲ ንዓና ጸላዕላዕ ዝብለና፣ ንዕኦም ነቶም ክንሓምዮም እንውዕል ሰባት ከ ደኣ ጸላዕላዕ ኣይብሎምን ማለት ድዩ? ስለዚ ካብ ሕሜት ክንቆጠብ ኣለና ማለት እዩ። ኣብ ዓለም እቲ ዝኸፍአ ንኸማኻ ሰብ ፍጡር ወዲ ኣዳም ክትሓሚ ስራሕካ ክትገድፍ እንከለኻ እዩ። ሕሜት ንኣእምሮ የድክም እዩ። ስለዚ እቶም ንዓኻ ዝሓምዩኻ ሰባት ኣእምሮኦም ብናይ ሕሜት ልምዲ ደኺሙሎም እሞ ጸልየሎም። እንታይ ክግበር ደኣ? ናብቲ ደረጃ ናቶም ከይትወርድ ግን ሓደራ ተጠንቃ። ሕሜታ ንኣእምሮ ጥራይ ኣይኮነን ዘድክም፣ እንኮላይ ንመንፈስካ ይድህሎ እዩ። ስለዚ እቶም ክሓምዩኻ ዝውዕሉ ኣእምሮኦም ደንዚዙ መንፈሶም ስለ ዝደኸሙ እዮም እምበር ካልእ ደኣ እንታይ ትሓስብ? እንተ ሓመየካ ተጻወሮ። ብናይ ሕሜት ልሕጺ እንተቐለጡኻ ኣይትስማዓዮም። ከይተቐለጥካ እሞ ዓወት ብፍጹም ኣብዛ ዓለም ብልጫ ኣይትወስድን ኢኻ። ስለዚ ንብልጫ ብክልተ ኢድካ ዓትዒትካ ክትጭብጣ እንተደሊኻ፣ እንተ ሓመዩኻ ጎሲኻዮም ሕለፍ። ንዓወት ዝተበገሰ ሰብ ግድን እዩ ኩርኳሕ ከጋጥሞ እሞ ኣብ መንገዲ ጉዕዞ እንከለኻ እዚ ከጋጥመካ እንከሎ እንታይ እዩ ዘጉህየካ ዘሎ? ኣብ መንገዲ ትጓዓዝ ኣለኻ ንበል። ሽዑ እናኸድካ እንከለኻ ናይ ኣጋጣሚ ኮይኑ ኣብቲ ትኸዶ ዘለኻ መገዲ ሓጹር እሾኽ ኣሎ ንበል። ነቲ ሓጹር ርግጽ ኣቢልካዮ ኣይትሓልፍን ኢኻ። እንተ ረጊጽካዮ እሞ ናብቲ ተበጊስካዮ ዘለኻ ቀልጢፍካ ኣይትበጽሕን ኢኻ። ግድን ኢኻ ነቲ ሓጹር ወይ ንየማን ወይ ከዓ ናብ ጸጋም ኣቢልካ ትሓልፍ። ስለዚ ድማ ዝሓምየካ ሰብ ከምቲ ነቲ ሓጹር ንየማን ወይ ድማ ንጸጋም ሓዲግካዮ ዝሓለፍካ፣ ነቲ ንዓኻ ዝሓምየካ ሰብ ድማ ከምኡ ኢልካ ኣሕልፎ። ንሱ ንዓኻ ክሓሚ ስርሑ ይገድፎ፣ ዓዲ ውዕል ይኸውን። ንስኻ ግን ነቲ ተሪፉካ ዘሎ ዕማም ንኽትዓሞ ኪድ። ስለዚ ሕሜት ንዓኻ ዓጽምኻ ኣይሰብር፣ ወላ ደምካ ኣይመጹ። ንዕኦም ነቶም ዝሓምዩኻ ግን ዓጽሞም ሰቢሩ፣ ደሞም ሰትዩ፣ ኣእምሮኦም ኣደንዚዙ፣ መንፈሶም ድሂሉ ዓዲ ውዕል ይገብሮም። ንስኻ ግን ዓዲ ምሉእ ተባሂልካ ትጽዋዕ። ስለዚ ንሓመይቲ ኣይትገደሰሎም፣ ጎሲኻዮም ጥራይ ሕለፍ እየ ዝብለካ። ካልእ ኣይውስኸልካን እየ። ወደሓንካ። ወይለይ፣ ቅድሚ ምስንባተይ ድማ ጸሊ፣ በጃኻ ጸሎት ጸሎት ነዘውትር። ሽዑ ደቂ ሰባት ክሓምዩና እንከለዉ ዕጅብ ኣይብለናን እዩ። ስለዚ ከምኡ ንግበር፣ ህይወት ድማ ንረክብ። ምዕራፍ 11። ሓዳረይ ይሕሸኒ። ሓደ ዓርከይ እዩ ነዚ ኹሉ ዘዕልለኒ። ስሙ ዳንኤል ይበሃል። ኣብ እስራኤል እዩ ዝቕመጥ ነይሩ። ቅድሚ ናብ እስራኤል ምኻዱ ግና ኣብ ኤርትራ ኣብ 2007 ዓመተ ምህረት ተመርዕዩስ ወሊዱ ኸማን እዩ። ናብ እስራኤል ከይዱ ማለት ከምቲ ኩሉ ሰብ ዝኸዶ ናብ ስደት ኣምሪሑ። ብዘይ ገለ ነገር ንሸገራብ ብሰላም ኣተወ። ኣብ ሸገራብ ብዙሕ ኣይጸንሐን። ሰሙን እዩ ገይሩ። ንሳተን ከማን ጸላዕላዕ እናበሎ እዩ ወዲእወን። ካብኡ ንእስራኤል ይብገስ። እስራኤል ከኣ ብሰላም ኣተወ። ብሰላም ከም ዝኣተወ ናብ ገዝኦም ይድውል። ስድራ ቤቱ ድማ ወዶም ብሰላም ገለ ኸይኮነ ብምእታዉ ብጣዕሚ ተሓጎሱ። ድሓር ከኣ ንሱ ጥራይ እዩ ሓደ ወዶም። ሰበይቱ ድማ ከም ዝኣተወ ምስ ሰምዐት ኣዝያ ተሓጎሰት። ኣብቲ ግዜ እቲ ድማ መንገዲ እስራኤል ብጣዕሚ ንኽትኣቱ ጸቢብ ነይሩ። ስድራ ቤቱ ወዶም ገለ ኸይኮንኩ ኣትየ ኣለኹ ኢሉ ምስ ነገሮም ንእግዚኣብሔር ኣምላኽ እዮም ኣመስጊኖም። ሽዑ ዳንኤል ናብ ሰበይቱ ደዊሉ ንስደት ክትብገስ ከም ዘለዋ የማኽራ። ንሳ ድማ ኣብ ሓሳባ ስለ ዝጸንሐ እታ ሓሳብ ቀልዓለም ከይገበረት ንሓሳቡ ትቕበሎ። ሽዑ እሞ እንተደሊኺ ኩሉ ተዳልየሉ ኣለኹ፣ ማለተይ ብዛዕባ ገንዘብ። ገንዘብ ንዓኺ ዝኣክል ኣለኒ፣ ኣብ ደስ ዝበለኪ ክትብገሲ ትኽእሊ ኢኺ ይብላ። ንሳ ኸኣ ኣነ ደኣ እንታይ ዶ ኣለኒ እዩ ትብሎ። ንሱ ድማ ተበገሲ በሊ፣ ኣነ ኸኣ ገንዘብ ሬዲ ገይረ ኣለኹ ይብላ። ካብኡ ንሳ ንሱዳን ትብገስ፣ ብሰላም ትኣቱ። ከምታ ዝበላ ብቕልጡፍ ገንዘብ ሓዊሉ ከፈለላ። ኣብ ሱዳን ሓደ ዓመት ሙሉእ ትቕመጥ። ብድሕሪኡ ኸኣ ንሊብያ ክትብገስ ከም ዘለዋ ተማኽሮ። ዳንኤል ድማ ሕራይ ጽቡቕ ኢሉ ነቲ ሓሳባ ብዘይ ቀልዓለም ይቕበሎ እሞ ንሊብያ ትብገስ። ብሰላም ሊብያ ትኣቱ። ምስ ኣተወት ድማ ናብ ዳንኤል ትድውል እሞ ንሱ ተዳልዩ ስለ ዝጸንሐ ኣይደንጉየን ቀልጢፉ ይኸፍለላ። ብሰላም ድማ ናብ ዓዲ ጥልያን ትኣቱ። ዓዲ ጥልያን እትው ምስ በለት ከም ዝኣተወት ትነግሮ እሞ ዳንኤል ድማ ብጣዕሚ ይሕጎስ። ምኽንያቱ ኣደ ደቁ እያ። ካብኣ ሓንቲ ጓልን ሓደ ወድን ወሊዱ እዩ። እቶም ደቁ ድማ ናይ ኣምላኽ ኮይኑ ክልቲኦም መናቱ እዮም። ስማ ኸኣ ልዋም እዩ ዝበሃል። ልዋም ምእንታን ንዳንኤል ብፕሮሰስ ቀልጢፋ ናብኣ ከተምጽኦ ብሓንሳብ ሓዳሮም ማሚቑ ክነብር ኢላ ናብ ሽወደን ትኣቱ። ልዋም መልክዓ ሓጺብካ ድስተ እዩ። ከደረይቲ ሕብሪ እትውንን ፍጥርቲ ጓል ሄዋን እያ። እቲ ፈኻኽስና ምስቲ ከደረይቲ ምዃና ከጸብቐላ ርኢኻ ኣይትፈልጥን። ልዋም ብጣዕሚ ገርሂ ልቢ እያ ትውንን። ኣብ ሽወደን ድማ ጓል ዓዲ ኮይና ትምህርታ ወዲኣስ ስራሕ እናሰርሐት ፕሮሰስ ክትገብር ከማን ጀሚራ ነበረት። ኣብቲ ንሳ ትሰርሓሉ ዝነበረት ስራሕ ሓደ ዘይመባልዕታ ጆሲ ዝበሃል ነበረ። ምስኡ ድማ ጽቡቕ ሌላ ነይርዎም። ሽዑ ንእኡ ተፍቅሮ፣ ንሱ እውን የፍቅራ። ንፍቕሪ ድማ ይሓታ፣ ከም ዝፈትዋ ይነግራ። ንሳ እውን ንሓሳቡ ኣይነጸገቶን፣ ቀልጢፋ ሕራይ ትብሎ። ትፈልጥ፣ ቀልዓለም ኣይገበረትን። ሕራይ ንኽትብሎ ፈትያቶ እንድያ። ድሓር ከኣ ጆሲ ንልቢ ጓል ኣንስተይቲ ዝረትዕ ጽባቐ መልክዕ ዘለዎ ሰብ እዩ። ኣፍቃሪቱ ስለ ዝኾነት ናብ ገዛ ይመጽእ። ምስ መጸ እቶም ቆልዑ፣ "እዚ ናብ ገዛና ቀጻሊ ዝመጽእ ሰብ እንታዋይ እዩ?" ኢሎም ብሕቶ የዋጥርዋ። ቆልዑ ስለ ዝኾኑ፣ "ዋ፣ ንሱ ዶ ሓወቦኹም እንድዩ ዞም ደቀይ?" ትብሎም። ኣብ ከምዚ ህይወት እንከላ ግን ምስ ዳንኤል ቀጻሊኣ፣ "ንስኻ እኮ ዓለመይ፣ በቃ ህይወተይ ኢኻ" ትብሎ ነበረት። ነቲ ኣፍቂራቶ ዘላ ጆሲ በዓል ሓዳር ምዃኑ ንሳ ባዕላ ልዋም ኣይትፈልጥን እያ። ወላ እንተፈለጠትከ እንታይ እያ ክትብል እሞ? ኣብ ላዕሊ ሓዳርካስ ንዓይ ድማ ትድርበኒ ከይትብሎ፣ ንሳ ንባዕላ ኣብ ልዕሊ ሓዳራ እያ ንዕኡ ደሪባቶ ዘላ። ንልዋም ሓንቲ መሓዛኣ ኣብቲ ስራሕ ዝተላለየታ ሙዚት ትበሃል ነበረታ። ሙዚት መልክዓ ዝወጻ የብላን፣ ግን ውዕይቲ እያ። ካብ መዓልታት ሓደ መዓልቲ ልዋም ንሙዚት ኣብ ገዛኣ ድራር ትዕድማ እሞ፣ ሙዚት ድማ መሓዛኣ ስለ ዝኾነት ሕራይ ኢላ፣ ቀዳምን ሰንበትን ዕረፍቲ ስለ ዝኾነት፣ ዓርቢ ስራሕ ውዒላ ናይ ምሸት ምስኣ ምሕዳራ ናብ ገዛኣ ክትመጽእ ትሰማማዕ። ልዋም ድማ በቃ ክጽበየኪ እየ ብምባል ተፋንዋ። ልዋም ናብ ጆሲ ደዊላ፣ "ሄሎ ፍቕረይ፣ እውይ ማራ ናፊቐካ፣ በቃ በዛ ዓይነይ ክትወጽእ ደሊኻ። ንዓርቢ ዝኾነ ስራሕ ኣይትሓዝ፣ ኣብ ገዛይ ባዕለይ ኣነ ከምታ ትፈትዋ ጥዕምቲ ምግቢ ሰሪሐ ክጸንሓካ እየ" ዝኾነ ስራሕ ኣይትሓዝ፣ ድራር ዓዲመካ ኣለኹ" ትብሎ። ጆሲ ኸዓ፣ "ኣቲ ፍቕረይ፣ ወላ ኣነ ናፊቐኪ እየ ዘለኹ። ጸገም የብሉን፣ ዝኾነ ስራሕ ኣይሕዝን እየ። ካባኺ ዝዓቢ ስራሕ እንታይ ዶ ኣለኒ እዩ? ሃኒ ናተይ፣ ሕጂ ግን ፍቕረይ ቻው፣ ክድውለልኪ እየ" ኢሉ ይፋነዋ። ንኽብለጸላ ኢሉ እምበር ፍቕራ ካብ ልቡ ካብ ዝወጽስ ኣዋርሕ ኣቑጺሩ ነበረ። ዓርቢ ኮይኑ ከም ቆጸራኣ ሙዚት ኣብ ገዛ እንዳ ልዋም ትመጽእ። ብድሕሪ ሙዚት ከኣ ጆሲ ይመጽእ። ልዋም ድማ ኣፍቃሪኣ ስለ ዝኾነ፣ "ፍቕረይ፣ እንቃዕ ብደሓን መጻእካ" ኢላ ሓቒፋ፣ "በዚ ኮፍ በል" ትብሎ። ኮፍ ድማ ይብል። ከምዛ ጥዑይ ግብሪ ዘለዎ ኸኣ ይመስል። ሽዑ መግቦም በሊዖም፣ ብድሕሪ መግቢ ድማ መሕመይት ተባሂላ እትጽዋዕ ቡን ኣላ እንድያ፣ ቡን ይሰትዩ። ከዕልሉን ክጻወቱን የምስዩ። ሽዑ ልዋም፣ "ስምዑ እንዶ ኣሕዋት፣ ዊስኪ ኣለና፣ ዊስኪ እንተሰተናስ ትጸልእዎ ዲኹም? ደይ መዕለሊ ክኾነና ኢለ እየ" ትብሎም። ጥፍኣ ዝበለን ሓረስቲ ምስ ንፋስ ይበኣሳ ድዩ ዝበሃል? ጆሲ ጥዑይ መሲሉ እንተቐረበስ፣ ያይ ጥዑይ መሲልወን። ሽዑ ሙዚት፣ "ኖ፣ ኖ፣ ጸገም የለን፣ ኣምጽዮ ደሓን። ከየብዛሕና ቀስ ኢልና ንሰቲ" ትብል። ሰይጣን ክመጽእ እንከሎ፣ "ኣነ መልኣኽ እየ እምበር፣ ኣነ ሰይጣን እየ" ኣይብልን እዩ። እቲ ዓርካ ሰይጣን ዝኾነ ጆሲ ምስአን እንከሎ፣ ከም ዘይጓዳእ መልኣኽ ገይረን ሓሲበንኦ። ዊስኪ ይኽፈት፣ ቴሌቪዥን ድምጺ ይውስኽ፣ ደርፍታት ይውላዕ፣ ሰሓቕ ይጅመር። ልዋም፣ "ስማዕ እስከ ጆሲ ዓይነይ፣ ደስ ዝበለካ ደርፊ ጋብዘና እስከ፣ ምእንታን ብኣ ገይረ ክዝክረካ" ትብሎ። ጆሲ ኸኣ፣ "ጠዋሊ ጸገም የብሉን" ኢሉ ናይ ርእሶም ገብረጊዮርግስ፣ "የቐንየለይ ገነት ተቐቢለዮ ህያብኪ፣ ቦኽሪ ፍቕረይ ተናፋቒት፣ ሰላም ሰላምታ ገነተይ ክሳብ ዝረኽበኪ፣ ሰላም ሰላምታ ናይ ልበይ ንዓኺ፣ እታ ፈለማ ምስ ሰለብክኒ፣ ንሳ ወሰነይ ፍቕሪ ሒዙኒ፣ ብዘይካኽሲ ማሕላ ይኾነኒ፣ ካልእ ጓል ዘላ ዘይመስለኒ፣ ኣኺልና ድዩ ተረሓሒቕና፣ ንስኺ ኣብ ስደት ኣነ ኣብ ዓድና፣ ወይ ተመለሲ ንዕና ዓዲ፣ ወይ ክመጸኪ ቪዛ ስደዲ፣ ጸሎት ግበሪ ክንፊ ከብቁል፣ ዑፍ ተቐይረ ናብኡ ክነፍር።" እዚ ገለ ካብ ግጥምታታ እዩ። ልዋም ኣብ ትዝታ ትኣቱ። "ስማዕ እንዶ ፍቕረይ፣ እዚኣ ደኣ ብኸመይ ኢኻ መሪጽካያ?" በለቶ ክትፈልጥ እንድያ ደልያ። ጆሲ ኸኣ፣ "ደሓን ሓደ መዓልቲ በይንና ገይረ ክነግረኪ እየ" ይብላ። ሙዚት ድማ፣ "ኣታ እንታይ እዋን ደኣ ጓና ጌርካኒ? ደሓን በል" ትብሎ ብጎቦ ዓይና እናጠመተት። ሓቂ ዘረባ ጆሲ ንደቂ ኣንስትዮ ዝስሕብ ገለ ኣለዎ። ጸጉሩ ነዊሕ፣ ኣዒንቱ ቁሩብ ፍርይ ዝበለ እዩ። ብፍላይ ፍሽኽ ክብል እንከሎ ንልቢ ጓል ዝረትዕ እዩ። ግና ግብሩ ክኸፍእ መዓት እዩ። ልዋም ድማ፣ "ሕራይ፣ ደሓን ሓደ መዓልቲ ከም ትነግረኒ ግን ፕሮሚስ ኣቲኻለይ ኢኻ ምሽ?" ትብሎ። "ግድን ግድን ክነግረኪ እየ። ሙዚት ድማ ከምኡ ትበሊ። ሕጂ ግና ንስተ ንዘናጋዕ" ኢሉ ፍሽኽ ይብል። ሙዚት ከኣ፣ "ናና፣ ጸገም የብሉን" በለቶ። ጆሲ ግና ከምቲ ዝበልኩኻ መልክዑ ማራኺ ስለ ዝኾነ ናብ ልቢ ሙዚት ክኣቱ ግዜ ኣይወሰደን። ባዕሉ ጆሲ ድማ ጸጸኒሑ ክዛረብ እንከሎ ዓይኑ እናጸቐጠ ይዛረባ። መስተ ከሕንፍፍዎ ምስ ኣምሰዩ ልዋም ኣብ መንጎ መስተ ስለ ዘብዝሐት ትሰክር። ሽዑ ርእሳ ብማይ ገይሮም ሓጺቦም ኣብ ዓራት የደቅስዋ። ክልቲኦም በይኖም ይተርፉ። ጆሲ ኸኣ ብልቡ፣ "ሕጂ ግርም፣ ሎሚ ነዚኣ ክዕወተላ ኣለኒ" ኢሉ ወድአ። ዝኸበርኩም ተኸታተልቲ መደብና፣ ናይ ሎሚ ትሕዝቶና ኣብዚ ክንዛዝም ኢና። መቐጸልትኡ ጆሲ ንሙዚት እንታይ ኮን ይገብራ ይኸውን? ኣብ ዝቕጽል ክፋልና መልሱ ክትከታተልዎ ብኽብሪ ንዕድም። ላይክ፣ ሼር፣ ሳብስክራይብ ብምግባር ነዛ ቻነልና ስድራ ቤት ብምዃን ንዓና እውን ኣተባብዑና። ኣብ ኮመንት ርእይቶኹም ኣስፍሩ። ወድሓንኩም።